بفراوي هيوت مالتيو كلتا عين تودات يوم زلو ات بناقوال دفيت بناقوال فقري بنات كده اللي يترح زمرح يقبع يلو ويتا يدلي أيلو من نجر زي يقبر ودلو أنصارو دما كم نجستي أخبير كم بركز خل ناتك واقع ناتك كبري بأقبابو زردو عين تودد مالو اتزم مساسلوم نجر خلت يوم كسع موداتا حبيرو مخاقص عنحو خلو اتو بزي ناتك قوس قواسك أطل زي خل ودون اسك الساب زدليو نجار كساب زغابر كلو اجمالكو حبيركي أطل خلو جن ازوم قدما خونات زبالو نجارات كابا كرهبوم زغبوم نجارات كراكب كلو طرح مالتي زفلاليوم دما اتا حنت قال نستيتي لباب بتصرويو كينا بعد كيدا خمت بفقري بتحقواسك تنبر كلا اتا حنت دما حبير نكساب زقاصله يفكرنيو يفكرك اكساب زبلني كامن اينا بلت ግን ድማ ትዝግባኣ ህይወት ዘይትረክብ ጓል ኣንስተይቲ ኣላ ከይዱ ምስ ካልኦት ጓል ኣንስተይቲ ችት ዘይክገብረልካ ይኽእል ወይ ምስ ካልኦት ደቂ ኣንስትዮ ከይዱ ዘይክሓድር ይኽእል ተዘይኮይኑ እውን ፍጹም በይንኽ ጥራሕ ኣብ ልቡ ኣንቢርኪ ወይ ምስኡ ሓቢርኪ ክትቀፅሊ እናገበረ ክነብር ይኽእል ሰላም ዝበሃል ነገር ግን ፍጹም ኣይህበክን ኣብ መንጎ እዞም ክልተ ሰባት ዓብዪ ዝኾነ ፍላላይ ኣሎ ከመይ ጌርኪ ክትፈልዮም ከም ዝግበአኪ لما أنا حفتك كتزاربك إكس عموداتها حبير كان تصنحي أشي هذا كم يجرك فليون الزبل حتى هو يملسك وانا كزخل اتنعك زنق ساكي بخبر كم بركز زخل ودي زارئك ملكت من عين تنقل ممكن يولي إذا مالت بأخبار زمخرك إيو نباخي زمت زخان نقر كراكو كله ويايلو نباخ زمت عين تودي هز قال له متسع مدسي حبيرو منا نبرو ولا قدم حبير كم من بار فقراوي هيوتنا هلو حيزم منهم كالي إعلام زي بلو زي تصبيو عينة سباتنا هلو كن بلبو منهم زي فالدو تاي إعلامهم زي الزراربو نتاسميعتو خداليا خلو يدول الله نافي كني باهالو بدحريو أبيوتو تاي كايرلو فتسوم زي تفلد أتاقوالا نستيتي ويدما أتو قداي مس زحلف كم زي بزوحك زي مسقابرة ترح سساربا قالك مش بقى جنزب اللو يوت جنزب كاوي كم زمت أي فلتن سراح اللو يوت هينا سراحي وعلي فلتن مس بيتسوي تقاطع ولا حنت محلتي كاو لبو فتخبي الواي فلتن مس محازوتو قال نجاري فتر بزعبا محازوتو ولا حنت نجار زي على لك عين تودله ازود زي شتنا جبر يكون زنبك زقبك واقع بزي محاب كاو اكترخ بيو زقبك فقر بزي محاب نسخت تصبيو النسو زقابرنا النبينو خوينو نكاتصل بمجبر لبخنا قسلنا كنبر زقبريو حنت حفتيني راكم زي ما خرتني تقول بقى طوايو انا بيتكستان سبي زمسل مالت لكن مش فرح اكزابير زلوا عينت سبيونا ولا حنت معتي مسكاليت قال نسيت النصاصيرني لبيك حزن لبيك نبع بتصم غير يفلد انا ون حقستي بقى بو قليله اما جمره زي استوعلكو ነገር ታለይ እዚ دحر حبيرنا ناب حدر اتينا نوي حصنحنا بقى شون كم تزبلكون فرح اكزابير زلوا ስለዝኾነ أفقري زينا خنك أصلين دلن تفوتون نتهون كذا فتوك تقينا بحبار من نبر لنا سلازبلني بزح جزيكي وصلنا إلى نبحد رأتنا بدحري بقى منم كم قالتري تاي قبرنن ولدنا إنا قلا بقى كل جزي تقطعيو زي تقطع أنا جاري زي تقطع أنا هجر مكيت بلني أبتي في بزرعنا ينجار كواسي أنا حدا أنصار نحدا حيزة بزعبو زخنا نجار نحدا تزاري ويوسي نسو دما ولا زي أمن اللكوي منم زي أمنلو استحدث خالي أنصار يحس بقى بزخ نتقاطع خنبأس نوعل أب تيك توك كل نجار سمعنا وي تجاجيو قبل نحدا سامعني ولا أنا آمنلو أي تجاجيني اليوم قلتني أنا استقينا من قد زخنا نجار دسي لني زي أسكز قال لي نحدا إلي بقى زي ربح ولا آيس كريم ولا عم بواقلك خون خل قال لي نحدا إلي يسي أتعمل كدي عباي سبيتي هندق زعت خون زجاز ألكي بلني كم زي مقبي ولا خلوه قال دما تأخبلي أخذي تسوي بلني بقى تريس قبل إنه من قدس كم فقرنيو 5 بيت يكونن كم حنت ترى قالن استيتو ينا من جيت قبل الليل مالت جزاي مولو يو من ما يقول لنا منكو كن بقى كل جزي مسبخو خو بز مخنيت زي تاخ قبر لازم ما خرت ان حفتينيرا هزا حفته خنزيا بقى تعوي تصقمو مالتيو بيرسوناليتيو طبو سلا زخونه طرح مس حبير وا خنبريو قد هو يخيدن وي كوي فتحا كن لبا حقوس خوينو كينبر اتزقبا واقع نكاي تركب كن بزح نجار نجبره نبدل عن كنبر
ክኸውን ገይርዎ ኣሎ ማለት እዩ እቲ ኣብ ህይወትካ ኣድላይ ዝኾነ ወዲ ወይ ድማ እቲ ካሊእ ከመይ ገይረ ክፈልዮም ኢልኪ ትሓትዮ ዘለኺ እቲ ፅቡቅ ባህሪ ዘለዎ ወዲ ግን እንታይ ዓይነት ባህሪ የርእይክ መስለኪ ኩሉ ነገር ደድሕሪኺ ክኸውን እዩ ዝገብር ኣብ ህይወቱ ዝገጠመት ትግጠሙ ንዓኺ ከይተዛረበ ዋላ ሓንቲ ስጉምተ ይወስድን ወትሮ መማኽርቲ ኢኺ ናይካ ሓሳብ ኣብ ምድሪ ጠብ ከይበለ ብምሉአን እዩ ዝወስደን ከም ዓባይ ነገር እዩ ዝርእኪ ኣይኮነን ከምዚ ከተናብዒ ደቢርክ ክርኢ ከሎ እኳስ ልቡ ድንግፅ ልብል ዓይነት ወዲ እዩ ዝኸውን ሕዚ መብዛሕትኡ ግዜ ንሕና ደቂ ኣንስትዮ ንተላለሉ ነገር ኣሎ ሓቀይ ዕንበባ ኩሉ ግዜ ዝገዝአለይ ምሸት ኩሉ ግዜ ዝድውለለይ እትሪዮ ውህብቶ ብጣዕሚ እዩ ዝህበኒ ተፍቅረኒ ዶ ክብሎ ከለኹ ብጣዕሚ ከም ዘፍቅረኒ እዩ ዝዛረበኒ ከምዚ እናበልና ብዙሓት ነገራት እናሓለፉ ንከኸዱ እትሪኦም ዝግብኡክ ነገራት ከይረኣኺ ብዘይረብሑ በቃ ስኢልካ ቅንጣምንጢ ብዝኾኑ ነገራት ልብኺ ተሓጒሱ ንክትኸድዮ ንክትቕፅልዮ ለይዋፀኪ ነገር ከም ዘዋፀኪ መሲሉ ንክርአኪ ዘይድገም መሲልኪ በቃ ከም ዓብዪ ነገር ሒዝኺ ክሳዕ መወዳእታ ክተቐፅልዮ ትግደድሉ ኩነታት ይፍጠር ደጋጊሙ ውህብቶታት ስለ ዝሃበኪ ባይዘወይ ፍቅሪ እዩ ኢልክን ከይትሕዛ ደቂ ኣንስትዮ ኣሕዋተይ ክትጋግያ ዘይደሊ ማለት እዩ ውህብቶ ስለ ዝተዋሃብክን ወትሮ ስለ ዝደወለ እዚኦም ናይ ፍቅሪ እንዲኦም ዝመስሉ ግን ትኩረት ዘይሕወሶም እንድሕር ዳኣ ኮይኖም ዋጋኺ ዘይረአዮም እንድሕር ዳኣ ኮይኖም ብምንም ተኣምር መግለፂ ፍቅሪ ክኾኑ ይኽእሉ ኣብ መንገዲ ዕንበባ ስለ ዝረአየ ነቲ ዕንበባ ስለ ዝፈተዋ ጥራሕ ገዚእልካ ክመፅእ ክእል እዩ ወይ ድማ ፍቁራት ዝገብርዎ ነገር ኣብ ቲቪ ስለ ዝረአየ ፍቅሪ ከመይ ይግለፅ ምናምን ዝብል ነገር ካብ ሓደ ሰባት ስለ ዝተምሃረ ጥራሕ መፂኡ ፍቅሪ ክገልፀልካ ይኽእል ወይ ሓዳር ንግበር ገለ ክብለካ ይኽእል ሓጢኣት ኢሉ ስለ ዝሓሰበ ብፍቅሪ ምፅናሕ ወይ ሓንቲ ጓል ትሒዝካ ክሳዕ መወዳእታ ክትኸውን ኣለዋ ዝብል እምነት ስለ ዘለዎ ጥራሕ ማለት እዩ ንዓ ቀልጢፍና ሓዳር ንግበር ክብለካ ይኽእል እዚ ማለት ግን የኽብረክ እዩ ማለት ኣይኮነን ብደንብ ክተስተውዕሎ እየ ዝደሊ እዚ ነገር እዚ ሓንቲ ታሪክ እውን ክውስኻልከን እግረ መንገዲ ዘጋጠመትኒ ብጣዕሚ ዝሓዘንኩሉ ኣብ ዝኾነ ገዛ እዩ ጋሽ ኮይና ከይድና ንሕና ነቲ ሰብኣይ ኢና ንፈልጦ እታ ሰበይታይ ንፈልጣን ኢና ናፍቲ ገዛ ከይድና ብጣዕሚ ርኹባት ዝበሃሉ ዓይነት ገዛ ኣለዎ ምሽ ሃፋትም እዮም ኢልክ ትገልፅ እዮም ዓይነት ገዛ እዩ ብድሕሪኡ ዝኾነት ቆልዓ ኣላ በቃ ትመፅእ ተተኣናግደና ትወዲ ስለ ዘይነበረት ንሕና ንፈልጦ ወዲ ስለ ዘይነበረ ተተኣናግደና ናብዚ ናብትን ትብል ንስ ዝበለት ድቕቕ ዝበለት ቆልዓ ነይራ ብምንም ተኣምር ናይዚ ገዛ ሓጋዚት ሰራሕተኛ ገለ እምበር መሲልናሲ ካብኡ ሓሊፋስ ወይ ዘመድ ትኾን እያ ወይ ሰበይቲ ክትከውን እያ ኢልክ ዘይትግምት እያ ኣሎ ምሽ ብርኢ ቢልክስ በቃ ንሰበይትነት ትበቅዕ እያ ኢልኪ ዘይትሓስብ እያ ዓይነት ጓል እያ ማለት ሓደ ንእሽተን እያ ካልኣይ ድማ ሓቂ ዘረባ ምስቲ ናይ ገዛ ክላስ እትኸይድ ኣይኮነትን ኣከዳድናኣ ካውናኣ ኩሉ ነገር ርኢኻሲ በቃ ማች ትገብር ዓይነት ጓል ኣይኮነትን ብድሕሪት ሰብኣይ ይመፅእ እሞ ሰበይቲ ካባ ፋልጠና ገለ ንብሎ ኣይተፋልጥኩም እንዲሁም ሰበይተይ እኮ እያ ገለ ኢሉ እንታይ ዝብለክን ዘለኹ ምንም ዘይትመስል ቆልዓ ንኣ የፋልጠናና ደንጊፀ በቃ ክው ኢለ ሓቀይ በቃ ትሓፍር እስካብ ሕዚ ትሪት እናገበርናሉ ነበርና ወይሲ ከም ንእሽተይ ቆልዓ እዩ እምበይስ ሰበይቲ ክትኸውን ከም ትኽእል ጌርና ይኮነን ትሪት እናገበርና እያ ነርናና ሓፊርና ብድሕሪኡ ቅርብ ኢለ በቃ ብድሕሪኡ ካሊእ ግዜ ትመላለስ ምናምን ተውግዕ ቅርብ ምስ በልናየስ ለካ ካብ ዝኾነ ዓዲ ንሓዳር ክትኮነኒ እያ ኢሉ የምፃና ኣብዚ ገዛ ብድሕሪኡ ኣብዚ ገዛ ይውዕልን 15-30 መዓልቲ ፈቐዱ እዩ ፊልድ ንስራሕ እናበለ ሰበይቱ እያ ግን ብድሕሪኡ እንታይ ግበር ኣይትፈልጥ ንሳውን በቃ ሓዳር ስለ ዝገበረላ ጥራሕ እኹል ኢላ ሓሲባ ብውሽጣ ስቕ ኢላ ትነብር በቃ ምንም ኣይትብልን ግዛዕተ ኢላ እውን ትድውፅ ከም ዝብላ በቃ ትፈልጥ እያ ፀቢቓ ምንም ክትብሎ እውን ኣይትኽእልን በቃ እሱ ኢላ ትነብር በቲ ዝነገረትኒ በቲ ዝረኣኽዎ ህይወት ግን በቃ ብድሕሪኡ እሳ ዝበለትኒ ኣይኮነን ግን ኣነ ባዕለይ ርኤ ዝወሰንክዎ ዝተዓዘብክዎ ኣይ ቲንክ ዝወዲ ብደግኡ ከም ድላይ እዩ ማለት ድላይ ዓይነት ሰበይቲ ረክብ እዩ ዝፀበቐት ዳሊኣ ሓሪፍ ትምጥኖ ኣለክን ምሽ ጓልያ ተባሂላ ክትግለፅ ትኽእል ፅቡቅ ዝኾነት ሰበይቲ ናይ ምርካብ ዕድል ኣለዎ ሃፍታም እውን ስለ ዝኾነ ከምዚ ዓይነት ቀለልቲ ዝኾኑ ዕድላት ኣየምልጥውን ዝኾኑ ምስክነይቲ ሓፍተይ ለላብ ገዛ ሰራሕተኛ መሲላ በቃ ቆልዓ ትወልደሉ ካብ ሓንቲ ጓል ክወልድ ስለ ዘለዎ ዘርእካ ቅፅል ስለ ዘለዎ ጥራሕ ዝኾነት ጓል ኣንስተይቲ ብገዝኡ ኮፍ ኣቢሉ ብድሕሪኡ እሱ ከም ድላዩ ሸሸሙናና ይብል ማለት እዩ እና እዚ እውን ሓዳር እዩ ዝበሃል ባይዘወይ ሓዳር ስለ ዝገበረልኺ ክምራዕኸኪ እየ ስለ ዝበለክ ጥራሕ ማለት እዩ የፍቅረኒ ኢልኪ ከይትሓስብ እንታይ እየ እዚ ኣብነት እዚ ዝነግረክ ዘለኹ እዚ እውን ሓዳር እዩ ሓዳር ዘይትመስለሉ ሰራሕተኛ ገዛ ትመስለሉ ህይወት እውን ሓዳር ተባሂሉ እዩ ዝግለጽ እና ጥንቁቃት ክትኾና ዘለክን
ዝግበአኒ ነገር ይገብረለይ ኣሎ ዶ ትኹረት ይገብረለይ ኣሎ ዶ እቶም ዝገብሮም ዘለው ነገራት ብምሉኦም ካብ ምንታይ ዝመንጨው እዮም ናይ ማን ስለ ዘኽበረኒ ድዩ ናይ ማን ስለ ዘፍቀረኒ ድዩስ ወይስ ክግበር ስለ ዘለዎ እዩ ብልቡ ስለ ዝኣመነሉ እዩ ሓዳር ክገብር ስለ ዘለዎ ዕድሚኡ ስለ ዝኸዶ ኣይትወልድን ኣይትኽእልን ስለ ዝተባሃለ ክምርዖ ክኽእል ወይ ንሓዳር ክደልየኪ እየ ክብለካ ይኽእል ገለገለ ኣለው ናይ ሕማቕ ኣተሓሳስባ ዘለዎም ድማ መልክዓ ፅብቕቲ ተኾይና ፅቡቕ ዘርኢ ክተቐፅለለይ ትኽእል ጓል ተኾይና ምስኣ ሓዳሪ ክገብር እየ ብድሕሪኡ ጨዋ ተኾይና ገለ ማለት እዩ ምስኣ ሓዳሩ ክገብር እዩ ብድሕሪኡ ከም ድላዮም ብደገ ናዘለሉ ዝነብሩ ዓይነት ደቂ ተባዕትዮ እውን መሊኦም እዮም እና ልብኽን ብከምዝታት ከይትሃልል ብጣዕሚ ጥንቁቓት ክትኾና እየ ዝመኽረክና ሎማዓንቲ ምኽሪ ኣብ ቀፃሊ ድማ ካልእ ሓሳብ ሒዘልከን ክመፅእ ክሳብ ሽዑ ሰላም